ሓንቲ ንእሽቶ ርሳስ ምስጢር ዕዉት ህይወት ክትምህረካ ትኽእል እያ እንተዝብለካስ እንታይ ምበልካ? ቅድሚ ሓያለ ዓመታት ሓደ ክኢላ ርሳስ ነታ ዝበለጸት ስርሑ ዝኾነት ርሳስ ናብ መሸጣ ቅድሚ ምውራዱ ሓደ ነገር ክገብር ወሰነ። ከም ፍቕሪ ወላዲ ንውሉዱ ንበይና ወሲዱ ኣብ እዝና ከምዚ ኢሉ ሕሹኽ በላ። ቅድሚ ናብ መሸጣ ምውሳደይ ክትፈልጥዮም ዘለኪ ሓሙሽተ ዓበይቲ ምስጢራት ኣለዉ በላ። እዞም ምስጢራት ኣብ ልብኺ እንተ ደኣ ሓዲሮም ንስኺ ኣብዛ ዓለም መተካእታ ዘይብልኪ ክትኮኒ ኢኺ። ቀዳማይ ምስጢር፣ ብዙሕ ዓበይቲ ነገራት ክትሰርሒ ትኽእሊ ኢኺ፣ ግናኸ ንርእስኺ ኣብ ኢድ ሓደ ክኢላ ምስ እትህቢ ጥራይ እዩ። ካልኣይ ምስጢር፣ ኣብ ህይወትኪ ሓደ ሓደ ግዜ ዘቐንዙ ምጽራብ ከጋጥመኪ እዩ፣ ግናኸ ኣይትፍርሂ። እቲ ስቓይ ንዓኺ ዝበለጸት ንኽትኮኒ ዝያዳ ንኽትበልሕን ዝገብር እዩ። ሳልሳይ ምስጢር፣ ከም ርሳስ መጠን ጌጋታት ክትሰርሒ ባህርያዊ እዩ። ግናኸ ጌጋኺ እትድምስስሉ ትኽእሊ መደምሰስ ኣብ ልዕሌኺ ከም ዘለክስ ፈጺምኪ ኣይትረስዒ። ራብዓይ ምስጢር፣ ኩሉ ግዜ ዘክሪ፣ እቲ ብሓቂ ክቡርን ኣገዳስን ክፋል ናትኪ፣ እቲ ደጋዊ ሽፋንኪ ዝኾነ መልክዕኪ ዘይኮነስ፣ እቲ ኣብ ውሽጥኺ ዘሎ ክጽሕፍ ዝኽእል ርሳስ እዩ። ሓምሻይ ምስጢር፣ ኣብ ዝኸድክዮ፣ ኣብ ዝረገጽክዮ ኩሉ ኣሰርኪ ሕደጊ። ኩነታት ብዘየገድስ ተልእኾኺ ምጽሓፍ እሞ ምጽሓፍኪ ቀጽሊ። እታ ርሳስ እምበኣር ነዘን ሓሙሽተ ምስጢራት ኣብ ልባ ቀረጸተን። ብዕላማ ክትነብር ድማ ቃል ኣተወት። ሕጂ ናባኻ ክምለስ። ንስኻ እውን ልክዕ ከምታ ርሳስ ኢኻ። ምስጢር ሓደ፣ ኢድካ ነቲ ህይወትካ ዝፈጠረ ፈጣሪኻ ሃቦ። ምስጢር ቁጽሪ ክልተ፣ መከራን ብድሆታትን ንዓኻ ንምብላሕን ንምትባዕን ዝመጹ ምዃኖም ተረዳእ። ምስጢር ቁጽሪ ሰለስተ፣ ካብ ጌጋታትካ ተመሃር እምበር ኣይትሰበር። ምስጢር ቁጽሪ ኣርባዕተ፣ ውሽጣዊ ስነ ምግባርካ ካብ ደጋዊ ትርኢትካ ንላዕሊ ይኹን። ቁጽሪ ሓሙሽተ፣ ኣብዛ ዓለም ድማ ዘይመውት ጽቡቕ ኣሰር ሕደግ። ሽዑ ንስኻ እውን እቲ ዝበለጸ ሰብ ክትከውን ኢኻ። ዛንታ ርሳስ ኣብዚ የብቅዕ። እምበኣርከስ ኣይትረስዕ፣ ንስኻ ንዓብዪ ነገር ኢኻ ተፈጢርካ። ስለ ጽን ኢልኩም ዝተዓዘብኩምኒ ኣዝየ የመስግን። የቐንየለይ።